ሰላም፣ ከመይ ትኾኑ ክቡራት ተዓዘብትና? ኣንሕና ሎማዓንቲ ኣብ ሃገረ ስዊዘርላንድ ኣብ ከተማ ዙሪክ ዓሪድና ዘለና ኣሕዋትኩም 15 G ፕሮዳክሽን ኢና። ኣባላት 15 G ፕሮዳክሽን። እምበኣርከስ ከምቲ ዝፍለጥ፣ ከምዚ መብዛሕትኡ ቅንያት ኣብዚ ማስ ሜድያ ንከታተሎ ዝቐነና ሕቶታት ኣዳሊና ኣለና ንኣሕዋትና ማለት እዩ። ሰለስተ ሕቶታት እየን፣ ሰለስቲአን ተመሊሶማን ሓንቲ መፅሓፍ ናይ ትግርኛ ከም ህያብ ክነበርክተሎም ኢና። እምበኣርከስ ንሕጂ ምሳይ ዘለዉ ካሜራማን ዳኒ፣ ከምኡውን ኣላይ ደኣለየና ዝኸይድ ዘሎ ቀሻት ሓውና እዩ። Let's go ናብቲ መደብ። መጀመርታ ሽመይ ሓሜ ይበሃል። መን እሞ ሽምካ? ኢሳያስ ይበሃል። ኦኬ፣ ኢሱ ሓወይ። ቀዳመይቲ ሕቶ እንታይ መሲልካ? ተሰን ተመሊስካ ናይ ትግርኛ መፅሓፍ ኣላትካ ከም ህያብ ክወሃበካ እዩ። ኤርትራ ቅድሚ ኤርትራ ምባላ ክልተ ስማት ነይርዋ። መን መን ይበሃል ነይሩ? ብመን መን ትፅዋዕ ነይራ? ወኸ ኤርትራ መዓስ ዓመተ ምህረት ኤርትራ ተባሂላ ጸዲቓ ታስብ? እዚ ከቢድ እዩ ናይ ሓቂ ሓይሽ። ቅድሚ ሕጂ ኣብዚ ፌስቡክ ተዓዘብኮ ኤርትራ ዝብል ስም ግሪክ እዩ። ኤርትራ ማለት ከዓ ቀይሕ ባሕሪ ማለት እዩ። እታ ካልኣይቲ፣ እተን ክልተ ስማት። እተን ክልተ ስማት፣ ኣነ ተሓዘለ እዚ እንድዒ። ማለት ኤርትራስ ቀይሕ ባሕሪ ማለት እዩ። ብግሪክ ዝወፀ ስም እዚ ጥራሕ እየ ዝፈልጥ ኣነ። ካልእ ኦኬ፣ ኣይመለስካን። ቅድሚ ኤርትራ፣ ምላሽ መረብ፣ ምድረ ባሕሪ ከዓ ትበሃል ነይራ። ምድረ ባሕሪ ትበሃል ነይራ? ያ፣ ቅድሚ ኤርትራ ምባላ። ኦ፣ እሱ ኣብሲንያ ትፅዋዕ ነይራ ከም ሓንቲ ስም ምስ ኢትዮጵያ ማለት ካሊእ? ኖ፣ ኖ። ኣብቲ ወላ ቅድሚ ኢትዮጵያ ዝነበረትሉ ግዜ ቅድሚ ኤርትራ ምፍላጥ ኤርትራ ሲ ገና ወላ ኣብ ግዝኣት ከላ ብምላሽ መረብን ምድረ ባሕርን ትፍለጥ ነይራ። ኣረ፣ ብዕቑባጋብር ዝደረፎ ኢኻ ትብለና ማለት እዩ። እስከ ሕራይ በል ኮይስ። ኦኬ፣ ዳሕን ካልኣይቲ ሕቶይ፣ ናብ ካልኣይቲ ሕቶይ ክሰግር እየ። ካልኣይቲ ሕቶይ ዓውደ ዋርሕ ኤርትራ 12 ብትግርኛ ኣስማተን ክትነግረኒ። ብትግርኛ ኣስማተን ክነግረካ? ዓውደ ዋርሕ ማለት ካሊእ? ኦ። ጥሪ፣ የካቲት፣ መጋቢት፣ ሚያዝያ፣ ግንቦት፣ ሰነ፣ ሓምለ፣ ነሓሰ፣ መስከረም፣ ጥቅምቲ፣ ሕዳር፣ ታሕሳስ። ኦኬ፣ ሓራይ ደሓን ናብ ሳልሰይቲ ሕቶይ ክሰግር እየ። እሺ። ሃገራዊ መዝሙር ኤርትራ ክትወፀለይ። እ? ሃገራዊ መዝሙር ኤርትራ ክትወፀለይ። እዋ፣ በታ ዝፈትዋ። ኤርትራ፣ ኤርትራ እንዳልኩ ክዝምረልካ ማለት እዩ? ኦ። ወይ ተሓዘለይ እዚኣ፣ ነቶም ንኣሽቱ ቆልዑ ገዲፈያ ኣለኹ። ምክንያቱ 15 ዓመት እየ ደሪፈ። እሞ እሱ ስለ ዝኾነ እንደ ዳ ሰላም ዝሓወይ፣ ሰላም፣ ከመይ ትኸውን? ታዲያ? ሰላም ድዩ? ደሓን ዲኻ? ደሓን እየ። ሰለስተ ሕቶታት ነይረና ንሓተካ ፍቓደኛ ተኾይንካ። ሰለስቲአን ተመሊስከን ከም ህያብ ሓንቲ ናይ ትግርኛ መፅሓፍ ክወሃበካ እዩ። ወይ ፀገም የለን። እንታይ ኣሎ? በቃ ሰለስቲአን ተመሊስከን ሓንቲ ናይ ትግርኛ መፅሓፍ ከም ህያብ ክወሃበካ እዩ። ብሓቂ? ቁም ነገር። ንፍትን፣ ንፍትን። ኣነ ብዙሕ ኣይፈልጥን እየ፣ ግን ፍትን። በቃ ኦኬ። እንዲያሞ ጋይስ፣ ናብተን ሕቶታት ክሰግር እየ። ቀዳመይቲ ሕቶይ፣ ኤርትራ መዓስ ዓመተ ምህረት ኤርትራ ትብል ስም ጸዲቕዋ? ቅድሚ ኤርትራ ምባላ ኸ እንታይ እንታይ ተባሂላ ትጽዋዕ ነይራ? Hey, y'all, come look at this. ቀደም ብዘበን ጥልያን 51፣ 52 ዝበሃል ነይሩ። ድሕሪ ሪፈረንደም ግን ኤርትራ ከም ሓንቲ ሃገራዊት ሃገር ተባሂላ ሪፈረንደም ምስ መጸት፣ ኣብ ውድብ ሕቡራት ሃገራት ባንዴራ ምስ ተሰቕለ፣ ኤርትራ ከም ሃገር ተፈጢራ። 93 ማለት እዩ፣ ኣነ ከም ዝፈልጦ ማለት እዩ። 93። እወ። ቀደም ግን ኤርትራ ከም ኤርትራ ብዛዕባ ጥልያን 51፣ 52 ኤርትራ ነብሳ ዝኸኣለት ሃገር ይበሃል ነይሩ። ኣብ ፌደሬሽን፣ ኣብ ሃይለ ስላሴ ኣትያ ተጓሳቒላ ኮለል ምስ በለት፣ ደሓር ከኣ መንግስቱ ሃይለማርያም ምስ ገፍዓ፣ በቲ ሓያል ቃልሲ ናይ ኤርትራውያን ከኣ ኣጋጣሚ ዘይኮነ ከኣ ብሓይሊ ኤርትራውያን ከማ ግን ድሕሪ ሪፈረንደም ከም ሃገር ቆይማ ኣብ ውድብ ሕቡራት ሃገራት ከኣ ባንዴራ ኣንበልቢላ። ኣነ ከምዚኣ እፈልጥ፣ ኣጋጣሚ። ኦኬ፣ ክንደይ ኣስማት ከ ነይርዋ ኤርትራ? ቅድሚ ኤርትራ ምባላስ ክንደይ ኣስማት ነይርዋ? መን መን ከ በሃላ? ኤርትራ ብዙሕ ኣስማት ነይርዋ። ካብኦን ገለ ካብተን? ሓደ ኤርትሩስ ዝበሃል ነይሩ። ሓደ ኤርትራ፣ ከም ካልኣይ ከኣ ኤርትራ ከኣ፣ ከም ኢትዮጵያ ከዓ ትፍለጥ ነይራ። ብጀክኡ ኸ ኣስማት ኣይነበራን ንኤርትራ? ኣነ ሕጂ ዝፈልጦ ነገር ብዙሕ የብሉን። ኦኬ፣ ክልተ ኣስማት ነይረንዋ ቅድሚ ኤርትራ ምባላ ጥራይ። ምላሽ መረብ፣ እታ ሓንቲ ከዓ ምድረ ባሕሪ ትበሃል ነይራ። እዚ ሕጂ ምግምማዕ እዩ። ከምዚ ኣስላማዊ ዘለዎ ንሱዳን። ኣስላማዊ ሃይማኖት ዳኦም ንሱዳን፣ ክርስትያናዊ ዳኦም ንኸዓ ንኢትዮጵያ ድብል እዚ። እዚ ምግምማዕ ክልተ ነይሩ። ምዕራብ ናይ እሱ ዘይኮንኩ ዝብለካ ዘሎ ብሓፈሻ፣ እተን ናይ ኤርትራ ደሓን ናብ ካልኦት ሕቶ ክሰግረ። ኩላትና ከም ንፈልጦ ሃገራዊ መዝሙር ኤርትራ ዳርጋ ኣብ ሙሉእ ቤት ትምህርትና እናዘመርና ኢና ሓሊፍና፣ እናዘመርና ኢና። ሃገራዊ መዝሙር ኤርትራ ኣብዚ ሕጂ ሰዓት ክትዝምረለይ ደልየ ነይረ፣ ፍቓደኛ ኣነ ሕጂ ክነግረካ ከም ሳምሶም ብሓቂ ክልተ መዝሙር ክዝምረልካ ብኢትዮጵያ ኣርኪበላ፣ ብኤርትራ ኣርኪበላ። ክልቲአን እታ ናይ ክዝምረልካ ኤርትራ፣ ሕጂ። ደሓን እታ ናይ ኤርትራ። ክልቲአን ክዝምረልካ። ኦኬ፣ እሺ፣ ጽቡቕ። ቅድም ግን እታ ናይ ኤርትራ። ቅድም እታ ናይ ኤርትራ፣ ኤሪትራ፣ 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 ኤሪትራ ቅደሚ። ኖ፣ ኤሪትራ፣ ኖ፣ ኖ፣ ኤሪትራ፣ ኤሪትራ፣ ኤሪትራ በዓል ደማ እንዳልቀሰ ተደምሲሱ፣ መስዋእታ ብሓርነት ተደቢሱ፣ መዋእል ነኺሳ ኣብ ዕላማ፣ ትእምርቲ ንቕሓት ኮይኑ ስማ፣ ኤሪትራ ዝሓበን ውፅዓት፣ ኣምበል ቢራ ሓቂ ከም ትዕወት። No, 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 no. ኤሪትራ፣ ኤሪትራ ኣብ ዓለም ጨቢጣቶ ግቡእ ክብራ። ኤሪትራ፣ ኤሪትራ ኣብ ዓለም ጨቢጣቶ ጽቡቅ ግብራ። መዋእል ነኺሳ ኣብ ዕላማ፣ ትእምርቲ ንብዓት ኮይኑ ስማ፣ ናጽነት ኮይኑ፣ ያ። ፋሕ ኢላ። ያ፣ ፋሕ ኢላትካ ኣላ። ደሓን፣ ጽቡቅ ግን ፈቲንካ። ናይ ኢትዮጵያ ግን ኣነ ኣብኡ ኣብ ኢትዮጵያ ስለ ያ፣ ሕጂ እሱ ብዙሕ ኣይፈልጣን እየ። ሳልሰይቲ ሕቶ ቀላልን ናይ መወዳእታን እያ። እቲ ዝዓበየ ጎቦ ኣብ ኤርትራ እንታይ ይበሃል? ኤርትራዊ ኮንኩን ማለት እምባሴራ። ጽቡቅ ሰንዓፈ መሊስካ ከባቢ ኣለኻ። ስሞጃና ርከብ። ያ፣ ጽቡቅ መሊስካ ኣለኻ። እተን ክልተ ስለ ዝተጋገኻ ግን ናይ ሎማዓንቲ ይቕሬታ ደኣ ኣብ መንጎ ቴሌፎን። ኖ፣ ጸገም የለን፣ ጸገም። ዓጽዋ። ኖ፣ ኦኬ፣ መጀመርታ ሽመይ ሓሚ ይበሃል። መርሓባ። ሽምካ መን ክብል? ኣነ ኸኣ ኣሮን ይበሃል። ኦኬ፣ ኣሮን ሓወይ። ንሎማዓንቲ ሰለስተ ሕቶታት ኣዳሊና ኣለና። ብዛዕባ? ብዛዕባ ናይ ሃገርና እየን ገለገለ ሕቶታት እየን። ኦኬ። ሕጂ ንሰለስቲአን እንተ ደኣ መሊስካየን ሓንቲ ናይ ትግርኛ መጽሓፍ ኣዳሊና ኣለና። ተዓዋቲ ናታ ክትከውን ኢኻ ማለት እዩ። I hope ምልሰን ጽቡቅ። ተስፋ ገብር። ቀዳመይቲ ሕቶይ ክጅምር እየ። ሕራይ። ኤርትራ መዓስ ዓመተ ምህረት ኤርትራ ተሰምያ? 1961፣ ብሓይልታት ምክልኻል ኤርትራ ከቢድ መስዋእቲ ተኸፊሉ ናጽነት ኣረጋጊጽና 1961። ያ፣ 91 ናጽነት ኢና ኣረጋጊጽና። ኤርትራ ኸ መዓስ ዓመተ ምህረት ኤርትራ ተባሂላ ተሰምያ? ኤርትራ ካብ ትበሃል፣ ካብ 1937 ዓመተ ምህረት ከም ኤርትራ ትፍለጥ ነይራ። ብድሕሪኡ ዝመጸ 1941፣ ብዙሕ ሓርጎጽጎጽ ነይሩ። ኤርትራ፣ ብዙሕ ተጻብኦ ኣጋጢሙ ማለት እዩ። ድሕሪኡ ኣብ 61 ከኣ ብረታዊ ቃልሲ ተላዒሉ ማለት እዩ። ኦኬ፣ ናብ ካልኣይቲ ሕቶይ ክሰግር። ቅድሚ ኤርትራ ምባላ ክንደይ ኣስማት ነይርዋ? መን መን ክበሃላ? ኦኬ፣ ኣወል፣ ኣነ ከም ዝፈልጦ ኤርትራ ቅድሚ ምባላ፣ ቅድሚ ኤርትራ ምባላ ቀዳማይ ሽማ ዝነበረ ባሕሪ ነጋሲ፣ ባሕሪ ነጋሽ፣ ባሕሪ ነጋሲ ይበሃል ነይሩ። ድሕሪኡ ኸኣ ኣብ መግዛእቲ ጥልያን ምስ መጻና ኸኣ ባቺ ኤረይ፣ ካብኡ ዝወጸ ሽም ከኣ ኤርትራ ተባሂላ ማለት እዩ። ኦኬ፣ እዚ ኣይመለስካያን ኣለኻ። እታ ሓንቲ ምላሽ መረብ ትበሃል ነይራ፣ እታ ሓንቲ ኸኣ ምድረ ባሕሪ ያ፣ ትበሃል ኣይ ነይራ። ቲንክ፣ ያ፣ ያ፣ ምድረ ባሕሪ ኢለ እያ፣ ሓቂ? ያ፣ ምላሽ መረብ ግን ምላሽ መረብ ኢለ እያ ነይራ። ንሳ ተጋጊኻ ኣለኻ። እቲኣ ኸኣ እንታይ ኢለካ? ባቺ ኤረይ ምሽ? ባቺ ኤረይ ኢልካኒ። ሶሪ። ያ፣ ችግር የለን። ተጋጊ። ኦኬ፣ ሳልሰይቲ ሕቶይ እንታይ እያ ትብል መሲልካ? ዓውደ ኣዋርሕ ኤርትራ ብትግርኛ ክትነግረና። ኦኬ። ኣይ ቲንክ ነዊሕ ኮይኑ ረሲዐዮ፣ ግን እስከ፣ መስከረም፣ ጥቅምቲ፣ ሕዳር፣ ታሕሳስ፣ መጋቢት፣ ሚያዝያ፣ ጉንበት፣ ነሓሰ፣ ሰነ፣ ሰነ፣ ሕዳር፣ ሕዳር ኢለ እንዴ? መስከረም፣ ኣጆኻ። መስከረም፣ ጥቅምቲ፣ Come look at this. የካቲት፣ ነሓሰ፣ ሕዳር፣ ታሕሳስ፣ ጉንበት፣ ሰነ፣ ሓምለ፣ ነሓሰ፣ ጥሪ። እቲ ተሓወሰካላ ደሓን እዚኣ ይመለስካያን ኣለኻ። ሓንትን ናይ መወዳእታን። እሺ። ኣብ ኤርትራ እቲ ዝዓበየ ጎቦ እንታይ ይበሃል? ኣይ ቲንክ ኢምባሴራ እዩ ዝበሃል። ብልክዕ መሊስካያ። ይቕሬታ ግን ናይ ሎማዓንቲ ዕዉትና ክትከውን ኣይከኣልን። ሰላም ክቡር ሓወይ፣ ደሓን ዶ? ከመይ ኣምሲኻ? ሰላም እዩ። ቤላ ቤላ። ሓሜ ይበሃል መጀመርታ። መን እዩ ሽምካ? ሚክ ይበሃል። ኦኬ ሚካ ሓወይ፣ ሎማዓንቲ እንታይ ኣዳሊና ኣለና መሲልካ? ሰለስተ ሕቶታት ኣዳሊና ኣለና። ሰለስቲአን እንተመሊስካየን ሓንቲ ናይ ትግርኛ መጽሓፍ ኣዳሊናልካ ኣለና። ከም ህያብ ክትወስዳ ኢኻ ማለት እዩ። ሰለስቲአን እንተዘይመሊስካየን ግን የላን። ክፍትና ንበሉ። ኦኬ፣ እሺ። ኦኬ፣ ቀዳመይቲ ሕቶ እንታይ መሲልካ? ዓውደ ኣዋርሕ፣ 12 ዓውደ ኣዋርሕ ብትግርኛ ኣስማተን ክትነግረኒ። ጥሪ፣ ለካቲት፣ መጋቢት፣ ሚያዝያ፣ ግንቦት፣ ሰነ፣ ሓምለ፣ ነሓሰ፣ መስከረም፣ ሕዳር፣ ታሕሳስ። ፈትን፣ ድገማ ወላ። ጥሪ፣ ለካቲት፣ መጋቢት፣ ሚያዝያ፣ ግንቦት፣ ሰነ፣ ሓምለ፣ ነሓሰ። በቃ። እዚ ኦኬ፣ ደሓን ጽቡቕ ፈቲንካ ኣለኻ፣ ግን ኣይመለስካያን ኣለኻ። ናብ ካልኣይቲ ሕቶ ክሰግር። ኦኬ። ኣብ ኤርትራ፣ ከም ንፈልጦ ኣብ ነፍሲ ወከፍ ናይ ትምህርቲ ኣብ ዓመት ሲ 300 ገለን መዓልታት ሲ ሃገራዊ መዝሙር ዘሚርና ኢና እቲ ናይ ትምህርቲ ግዜያት ንሓልፎ። ብዙሕ ዓመታት ከኣ ተማሂርና ኢና። ሃገራዊ መዝሙር ኤርትራ ክትወጸለይ ሕጂ ፍቓደኛ እንተኾይንካ። ኤሪትራ፣ ኤሪትራ፣ ኣብ ዓለም መደምቀሰት ተደምሲሱ፣ መስዋእታ ብሓርነት ተደምሲሱ፣ መዋእል ነኺሳ ኣብ ዕላማ፣ ትምህርቲ ጽንዓት ኮይኑ ስማ፣ ኤሪትራ ዝሓበን ውጽዓ፣ ኣመስኪራ ሓቂ ከም ትዕወት፣ ኤሪትራ፣ ኤሪትራ፣ ኣብ ዓለም ጨቢጣቶ ግቡእ ክብራ። ናጽነት ዘምጽእሉ ሕልሚ ንልምዓት ምዝርሓት። ኣጆኻ፣ ኣጆኻ ደሓን ፈቲንካ ንፉዕ። ንፉዕ ደሓን ኣጆኻ። እዚኣ ከማን ኣይመለስካን። ፈቲንካ ግን ደሓን፣ ጽቡቕ ፈቲንካ። ሓንቲ ናይ መወዳእታ ሕቶ። ኤርትራ ቅድሚ ኤርትራ ምባላ እንታይ እንታይ ተባሂላ ትጽዋዕ ነይራ? ኣስማት ከም ዝነበራ ትፈልጥ ኢኻ ምሽ? ኣይ፣ ኣይፈልጣን እየ። ሓራይ፣ ኤርትራ ትብል ስም ከ መዓስ ተሰይማ? ቅድሚ ግዝኣት ቱርኪ። ዓመተ ምህረት? ወይ ዓመተ ምህረት ኣይዝክሮን። ግምት ከ ወይ ገምጋም ትብል? 91 ናጽነት ተምጺኣ እንዴ? ኣይ፣ ኣይግምታን። ኦኬ፣ እሞ ናይ ሎማዓንቲ ዕውትና ክትኮን ኣይከኣልካን። ኣብ ዝመጽእ፣ ኣይ ሆፕ። እሺ፣ ብሮ።